ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ንወዲ ዝገብርዎ ጠባያት ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ሰድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ወዲ ዝተፈጠረ ናይ ዓለምና ፀገም ንምፍታሕ እምበር ንሮማንስ ንፀወታ ጥራሕ ኣይኮነን። ኣብ ዝተፈላለዩ ፊልምታት ወዲ ከም ጓል ኣንስተይቲ ብሰሓቕን ፀወታን ዝተመልአ መሲሉ ክርአይ ነስተውዕል ኢና። እዚ ግና ናይ ወዲ ጠባይ ኣይኮነን። ኣብ ናትና ዘመን ወዲ ኣብ ሶፋ ኮፍ ኢሉ ብዛዕባ ዝፕስቶ ፎቶ ክጭንቕ ይረአየሎ። እዚ ናይ ድኹም ወዲ ጠባይ እዩ። ካብዚ ቀፂልና ንወዲ ዝገብርዎ ጠባያት ኣሕፅር ኣቢልና ክንሪኦም ኢና። እቲ ቀዳማይ ንሪኦ ዕረፍቲ ትረኽበሉ እፎይ ትብለሉ መዓልቲ ምፅባይ እደወብል። ዓበይቲ ነገራት ንምስራሕ ነገራት እስካብ ዝመዓራረዩልካ ኣይትፀበይ። ሕዚ ተሲእኻ ትኽእሎን ካባኻ ትፅቢት ዝግበረልካን ነገር ግበር። ኢቭን ዕውታት ሰባት እውን ናብ ትልሞም ምስ በፅሑ ሰላም ይረኽቡ እዮም እምበር ፈፂሞም ካብ ፀቕጥን ድኻምን ኣይወፁን። ኮይኑ ግና ኣብ ሚድያታት ክስሕቁ እንተለው ክትርኢ እንተለኻ ኩሉ ነገር ተመዓራሪሎም ዕርፍ ዝበሉ ክመስለካ ይኽእል እዩ። ከምኡውን ሓደ መዓልቲ ንስኻ ገንዘብ ረኺብካ ፀገማትካ ትፈትሕ ንነብስኻ ኣሕጉስካ ጭንቀትካ ተጥፍእ ይመስለካ እዩ። ኮይኑ ግና ብህይወት እስካብ ዘለኻ ነገራት እንዳኸበዱ ሓላፍነትካ እንዳወሰኸ ይኸይድ እዩ። ምንም ነገር ክቐለልካ ኣይኽእልን። ምክንያቱ እንታይ እዩ? ወዲ ዕርፍ ክብል ዝኽእል ምስ ሞተ ጥራሕ ከም ዝኾነ ፍለጥ። ኣብ መበል ካልኣይ ንሪኦ ጠባይ ድማ ነቦኻ ረሲዕኻ ንበር። ኣብዝሓና ናይ ወለድና ድሌት ንምስኻዕ ኢልና ዝተፈጠርናሉ ዕላማን ንምንዮ ህይወትናን ክንገድፍ ንግደድ ኢና። ንስኻ እውን ኣቦኻ ክትከውን ዝደልዮ ነገር ገዲፍካ ባዕልኻ ተኣምንሉ ሰብኩን። ኣብ መወዳታ ኣቦኻ ይኹን ዓለም ክልቲኦም ክኾርዑልካ እዮም። ቆልዑ እንዳሃለና ምዕባይ ሓወይ ብሉፅ ተፃዋታይ እግሪ ኩዕሶ ነይሩ። ወለድና ግና ንኩዕሶ ገዲፉ ናብ ትምህርቱ ንኸድህብ ኣገዲደሞ ድሕሪ ግዜ ድማ ክእለቱ ጠፊኡ። ኮይኑ ግና ኣነ እስካብ ዝኽኣሎን እስካብ ድሌቱ ዝኾነን ክገድፎ ኣይነበሮን ኢለ ይኣምን። ንስኻ እውን ንማንም ይኹን ሰብ ኢልካ ዝኣመንካሉ ከምኡውን ትኽእሎ ነገር ፈፂምካ ክትገድፎ የብልካን። ኣብ መበል ሳልሳይ ንሪኦ ጠባይ ድማ ዓቕምኻ ተረዳእ፣ ድኽመታትካ ተቐበል። ብትዕቢት ተደፋፊእኻ ዘይትኽእሎ ነገር ይኽእሎ ይልካ ንነብስኻ ኣይትሸውድ። ብፍርሒ እውን ዝተለዓለ ክትበፅሖ ካብ ትኽእል ቦታ ክትተርፍ የብልካን። ድኽመታትካ ኣሚንካ ዓቕምኻ ፈሊጥካ ክትበፅሖ ናብ ትኽእሎ ደረጃ ንምብፃሕ ፃዓር። ዘይትኽእሎ ነገር ይኽእሎ ይልካ ንነብስኻ ትሽውድ እንተኮይንካ ተኣማንነትን ክብርን ኣይትረክብን እሞ ዓቕምኻ ተረዳእ፣ ድኽመታትካ እውን ተቐበል። ኣብ መበል ራብዓይ ንሪኦ ጠባይ ድማ ነፍቃሪትካ ንምሕጓስ ጥራሕ ኢልካ ፈፂምካ መደብካ ኣይትቐይር። ጓል ኣንስተይቲ ጥንካረኻ ንኽትፈልጥ ኩልሻዕ ክትፍትነካ እያ። እንተኽኢልካ ትኽክለኛ ውሳንኻ ወሲንካ ንፈተናኣ ሕለፎ። እንተዘይኽኢልካ ግና ብሱቕታኻ ሸውዳ። ሓቢራትካ ንኽትከውን ወይ ድማ ንኽትፈትወካ ኢልካ ዘይኣምንካሉ ውሳነ ፈፂምካ ኣይትቀበል። ብሓሳብካ ዘይትስማዕማዕ እንተኮይና ካብ ሂወትካ ንኽተውፅኣ እውን ክትውስን ኣለካ። ነዚ እንተዘይጌርካ ዓርሰ እምነት ከም ዘይብልካ የርኢ እዩ። ንሳ እውን ክትንዕቐካ እያ። ካብዚ ሓሊፉ እውን እምነት ክትስእነልካ እያ። ኣብ መበል ሓምሻይ ንሪኦ ጠባይ ድማ ንውጥናትካ ኣቐድም። ንፈተውትኻ ይኹን ነፍቃሪትካ ንምሕጓስ ኢልካ ጥራሕ ዕላማኻ ክትርስዕ የብልካን። ምክንያቱ እንታይ እዩ? ሰባት ክፈትውኻን ከኽብሩኻን ዝኽእሉ ብዕላማኻ ጥራሕ እዩ። ኮይኑ ግና ናይ ሂወት ዕላማኻ ክትርስዕ እንተለኻ ደቂ ኣንስትዮ ይንዕቓኻ እየን። ኣብ መበል ሻድሻይ ንሪኦ ጠባይ ድማ መድሃልቲ ፈተውትኻ ኣስተማቕሮ። ፈተውትኻ ዝህቡኻ ሓሳባት ከምኡውን መድሃልትን ምቕባልካ በሊሕ ሰብ ምዃንካ ዘርኢ እዩ። ነዚ እንተዘይጌርካ ግና ናይ ደቂ ኣንስትዮ ጠባይ ዝሓዘ ድኹም ወዲ ኢኻ ትኸውን። ኣብ ዙርያኻ ዘለው ሰባት እንታይ ከም ትፈቱ፣ እንታይ ከም ትጸልእ፣ ከምኡውን እንታይ ከም ዘፍርሐካን እንታይ ከም ዘሕጉሰካን ብዝግባእ ይፈልጡ እዮም። ስለዝኾነ ዝህቡኻ ሓሳባትን ኢቭን መድሃልትን ብሕማቕ
ብምርኣይ ጥራሕ ኣይትሕለፎም የግዳስ ንዓርስኻ ንምምሕያሽ ተጠቐመሎም ኣብ መበል ሻውዓይ ንሪኦ ንወዲ ወዲ ዝገብር ጠባይ ድማ ትነብረሉ ናይ ህይወት ዕላማ ወስን ክነብረሉ እየ ኢልካ ተሓስቦ ዕላማኻ ኣቕድሞ ወዲ ዋላ ሓደ መዓልቲ ብዘይ ዕላማ ክነብር ኣይግብኦን ንወዲ ወዲ ዘብሎ ኣብ ልቡ ዘሎ ዓብዪ ውጥን እዩ ስለ ዝኾነ ንምንታይ ከም ትነብር ከም ዘለኻ ንነብስኻ ጠይቆ ከምኡ እውን ቀፂለ ዝሕብረልኩም ንሰብ ክንገሩ ዘይብሎም ምስጢራት ብዝግባእ ስምዑኒ እቲ ቀዳማይ ንዓወትካ ምስጢር እዩ እዚ ማለት ንኻልኦት ኣይትሓግዝ ወይ ድማ ኣይተተባብዕ ማለት ኣይኮነን ኮይኑ ግና ናብ ዓወት ዘብፅሐካ ምስጢርካ ምዝራብ ዝሕበር ኣይኮነን እዚ ከም ዓወትካን ከም ቦታኻን ዝውሰን እዩ እቲ ካልኣይ ንሪኦ ድማ ንፀገማትካ ንኻልኦት ሰባት ኣይትዛረብ ንፀገማትካ ንሰብ ምዕላልካ ሸኽሚ ከቕልለልካ ይኽእል እዩ ኮይኑ ግና ነዚ ፀገም ካብ ምፍታሕ ከተሓላልኸልካ እውን ይኽእል እዩ ምክንያቱ እንታይ እዩ 70% ዝኾኑ ሰባት ንፀገምካ ክሰምዑ ደስ ይብሎም እዩ 20% ዝኾኑ ሰባት ድማ ብዛዕባ እዚ ጉዳይካ እውን ፈፂሞም ኣይሓስቡን 10% ዝኾኑ ጥራሕ እዮም ንዓኻ ዘጭነቑ ስለ ዝኾነ ክንደየናይ ዋላ እንተኣመንካዮም እውን ንፀገማትካ ባዕልኻ መፍትሒ ኣናድየሉ እቲ ሳልሳይ ንሪኦ ድማ ውጥናትካ ኣይትዛረብ ውጥንካ ድሌትካ ኣብ ሂወትካ ክትሰርሖ ትደልዮ ዝኾነ ይኹን ነገር ሼር ኣይተግበሮ ምክንያቱ እንታይ እዩ ንዓኻ ዝረኣየካ ንዕኦም ክረአይ ስለ ዘይኽእል ስለ ዝኾነ ውጥናትካ ስጋ እስካብ ዝድርብ ኣብ በይንኻ ክፀንሕ ኣለዎ እቲ ራብዓይ ንሪኦ ድማ ኣታዊኻ ኣይተፍልጥ ብወርሒ ከምኡ እውን ብዓመት ትረኽቦ ኣታዊኻ ማንም ሰብ ክፈልጦ የብሉን ምክንያቱ እንታይ እዩ ናይ ባዕልኻ ዋጋ ከም ዝተዛረብካ ተገይሩ ስለ ዝቁፀር እዩ ኩሉ ሰብ ንዓኻ ዝርኢ ብትረኽቦ ኣታዊ ከም ዝኾነ ፍለጥ እቲ ሓምሻይን ናይ መወዳእታ ንሪኦ ንሰብ ዘይዝረብ ምስጢር ድማ ናይ ስድራኻ ፀገም እዩ ናይ ስድራኻ ፀገም ንኻልኦት ሰባት ኣይትዛረብ ስድራ ኩሉ ሻዕ ስድራ እዩ ኣዕሩኽቲ እውን ከምኡ ኣዕሩኽቲ እዮም ስለ ዝኾነ ንባዕልኻን ንስድራኻን ትሓስብ እንተኮይንካ መስመር ኣስምረሉ ናይ ስድራኻ ፀገም ኣይትዛረብ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ንሎማዓንቲ ሒዘልኩም መፅኢ ዝነበርኩ መደብ ነዚ ይመስል ነይሩ ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ